مناسينا خيقادلو زدبقه زتحاجاجز بجنزة بتفعل لي نجارات حيا زخونة سجمتين خصد أواج تأويجو ترايزة كونه بحجيت أديقو أبتجبر نختجبر توصينا الحزي حيلا خيط أنا آخر مسرع نسرعهم مزحهم تصرح زلهم من تجارن إرتوان أنصار مختنا أنصار حوحات أنصار منجس تجراي أنصار سراوي تجراي أنصار هز تجراي جن ما عليا زي أقول مقطعتي انتهي مقطعات خمس متى تعوج الله بتجبر كاخت تجبري خيز أنا وش تجراي تجميريو قلتوا هذا لكم تجميريو السوق قمت زين خجبرينا نصبنا يرنا أبدأ جزلوون صدرا موجت الله تكالاتني هو موجتي يمنزع تكالاتهم أبدأ خوينا مختنا يجون زرخص زلوا زناشو زلوا أوش زلوا حتى جنتهم يورس يحرج نعم من بساو تكال لا سراوي تكال يغير سنك سراويتنا مجزي خون شيتك سلام دك عبيتي فما يوعدكم فما يحادثكم فما يركلكم فما يدخم ببزل لهم عالم جنسات تقراي هسات يرتنا عالم ملزل لهم ببزل لهم مساعات سلام تاي يبصحهم ناي لما أنتي بك أنصر سزخونة حصار فيديو أكثر هو سيزلهم ونياتو مزحت جزية بك أتي واج قريتات نسمعون نارينا ين مسينا لنا هيدقن أتي بقى السنة زملسنا يوم منقستي تقراي ودمنا حوحات بيت مخرنا كمون أتي منقستينا بوتو تمريسو بيت فردي أتي بقوا وزمرح لكله سكترات تقراي حتصير جزية أبزي درجة زبس حلو تي صبق قارسي زكاينا يو ناكلنا تقارو دقن ويستنزلنا وصيتو جميرو الحيز مالتيو سلازيو سلامتاين كلهم إلى تصمدنا تسلام نولزلنا مسجات إرتراح استقراي يغسل الله زي كانت أنا خيرنا خنقصل لينا سو زيلنا تقارن إرتراويانين زمسزلو سلامني هزات تقراي إرتراح خميجرنا أنا خنت أنا خرو دقاقي من أصل نزارولو نخلهم جلس يلا زعمن سلازيو تي كابز نوع حصر زبالة فيديو مرات كواجن عم تقراي ودبنا حوحات كم أول منقست تقراي زوجهم مجلساتن بحقي صديقهم بتجبار خجبارو زلوهم نجاراتن بتعمي زحلفوا عمتات كاب زمني جيتاتشو حتلا تلام صادقان شيطان جزياوي مدنجار كوينهم زخلو واجا زخفلو وانا تقراي قصيلو ناي جزياوي مدنجار جنرال تحدث ورد زنبري مدنجارات زرينا يو هزبنا سقاي مكرا لو مجن كابز سقاي مكرا زي وصيو تهزبنا كام مدنجار وصيو منقستنا بقواو أوصيو وزنه أواج بدن بي زي تخاطركم حواتنا ختلو سلا تخلو بتلي أبداس برازلنا تجارو فلما انكو عدس ولكم كلكم يدلي انكو عدس ولنا انكو عدس ولكم إذي زحلف قارس زجورنا يو حوحات فيها يا حوحات بتينا يا حوحات دحريزي يلا ناولو باندات تجراي نحوحات بتينهم ما ختنا فريسهم تجراي كتنبركخ زحسوا وزنورو تنبرك خم اللو حيزي على ملؤ زلهم تجارو انكو عدس ولنا انكو عدس ولكم لمنتاي مثلكم انكو عدس ولنا انكو عدس ولكم زود زلهم مغنياتو اب تجراي جيج نمبر باندا ايكونن زمرحة اب تجراي استقال سنبر زحابي ايكونن زنبر الله زمرحة ازي نابلنا صنحنا يو بصلي كي مسلكم نارينا سلازنورنا بتغباريو اما خته تدبقهم زنورو او وشتنا بدقن لعلينا بقدميت مصيهم كعندر لا تجراي زغورو بغزياوي مدنقارات زمن اوقعو منجست تجراي اوصيو زلو اواج تجاروان على مرز لهم حصر بيلخ قرصلكم بتعمي تحبسوكم تحبناكم يو تحبنا حبسنا يخيل يلي سلازا امنيه هو منجست تجراي اغرو تخيلو كابنوك اويمو بيت مخر تجراي زحلفو اواجات بمنجستاوي منجست تجراي زقربو اواجات بيت فرد تجراي اصديقو اب تجبار نخوعل اب صبق درجه اتينا خمزلنا كلها تجرواي اب دقن او وشتن زلها اب سراويتن اب ودبات تفناليا ودباتن افتناي منجست تكال منجستنا منجست تجراي بوتو مطيو اب بوتو زلو منجستنان تسلفكا اب مخته خوينكا حيزون تجراي نختعوت
40% مريتنا بصلاتي توريرو لعل حدا ندخل 2 مليون حزب معراب تمازاويلو شاي كرمتي او كرمت او شندا خيخرب عدو نخملس اتي اب معراب زلو حزبنا وغاناتنا حزب تግራይ حزبون بتكذب تباهيلو بناي دمك زودو ጭፍጨፍ ዘሎ ዝቅተል ዝእሰር ዘሎ ዝሳቀ ዘሎ ትግራዋይ ብጸለምትን ብዓፋርን ደጋጊሞም ዝተኩስና ዘለው ሸፋቱ ነዚኦም ኩሎም ምስ ብልጽግና ሓደ ጸላቲ መዲብና ነዚኦም ደምሲስና ትግራይ ውሕስቲ ሃገር ትኾነሉ ግዜ ተቃራሪቦሎ ትግራይ ትብሉ ትግራይ ማለት እዚኣ ካርታ ናይ ሽጉጥ ጥራይ ዘይኮነት ብስፍሓታ ንብህጋ ትግራይ ኣብ ቀረባ ግዜ ንክነምፃ ናይ ኩልና ቃልሲ ይመስለኒ ንግዚኡ ግን እዚኣ ትግራይ ኣይኮነን ታትሪዋ ዘለኹም እያ ኣብ ትግራይ ግን ድሕሪ ሕዚ ኣብ ደገ ዘሎ ይኹን ውሽጢ ኣብ ማሕበረ ሚድያ ዘሎ ይኹን ኣክቲቪስት ይኹን ንህዝብና ዝነዓቀ ንተጋደልትና ዘዋረደ ባንዴራና ዘርከሰ መናእሰይና ከይጋደሉ ዝደበቀ ዘተሓጋገዘ ብገንዘብ ብተፈላለዩ ነገራት ሓያል ዝኾነ ስጉምቲ ንክውሰድ ኣዋጅ ተኣዊጁ ጥራይ ዘይኮነ ብሕጊ ጸዲቁ ኣብ ተግባር ንክትግበር ተወሲኖሉ ሒዚ መንግስቲ ትግራይ ዘውፅኦ ኣዋጅ እንድሕር ዘይሪእኹሞ ድሕሪ ይብለኩም ኣለኹ ቅድሚ ሒዚ ይኹን ንቐጻሊ ምግዳልና ዘናሸወ መኸተና ዘናሸወ ተወዲብና ቃልስና ንቃለሶ ዘናሸወን ከፍርስ ጎስጓስ ዝገበረ ብማሕበረ ሚድያታት ብዩቱብ ይኹን ብፌስቡክ ብቲክቶክ ይኹን ብተፈላለዩ ማሕበረ ሚድያታት ናይ ባዕሉ ዩቱብ ገይሩ ድዩ ባዕሉ ሰብ ኣኪቡ ድዩ ብውሽጢ ድዩ ብደገ ድዩ እዚዩ እናሰርሐ ዝመፀ ኣብነት ከምኒ ኣሉላ ሰሎሞን ከምኒ ሰልጠነ ግርማይ ከምኒ ጆሲ ጀይ ስቱዲዮ ከምኒ ቴድሮስ ተዲፕረስ ከምኒ ብስራት ኣማረ ከምኒ ሚኪ ራያ ዝርዝሮም ደኽበኩም ካልኦት ኣለውና ከምኒ ኣክሱማውያን ሚድያ ከምኒ ቲቢኤስ ዝመሰሉ ኣብ ደገን ኣብ ውሽጥን ዘለው ዩቱበራት ሚድያታት መኸተ ትግራይ ቃልሲ ትግራይ መስዋዕቲ ትግራይ ዘናሸው ኣደተ ትግራይ ዘናሸው ዝተጋደለ ዘናእሱ ዘዋርዱ ዝጸንሑ ውልቀ ሰባትን ዩቱበራትን ሚድያታትን እዚኦም ዝመጽእ ዘሎ መቕጻዕቲ ኣብ ተግባር ንኽውዕል መንግስቲ ትግራይ ቁርጽ ገይሩ ወዲእዎ ኣሎ እቲ ቤት ምኽሪ بدم بيجيرو السنة دي تقبلوا خا من جسكراي نبيت فردي قريو صديقو زلوا سند يكايد النايو سدنا بشم الديمقراطية سد هنا ديمقراطية تقرأي رينا ينا كم يجيرو وستنا خمس درجنا ندانا جرو تكنولوجي لومي معويل تباهيلو سمارت فون مفات مسجمرو حزبنا ندانا جرو تقاللتنا نناشو قداتنا نناشو شيت سوا ناولو ندتاتنا تنجغاننا زقادلا نمن سيد دكن تقراي تسعرنا ولو دكن مسوات زخفلو اكالم زغودلو نزي زناس نزي زناش صنحي اب دغنا وشن زلو تقراواي يكون ኤርትራዊ ይሁን በዘይ ቅድስ ኣብ ግዚኡ ኣፍቲ ተውሽ ዘሎ ወዲያው ቀይዲያት ማለት እዩ ተብደገ ዘሎ ኻን ናይ ግዜ ጉዳይ ኣብ ግዚኡ ታ ኢትዮጵያ ትበሃል ሃገር ብልጽግና ይመርሓለኹ ዝላ ዘሎ ጽባሕ ንጎ ተስርዓት ክፈርስ እዩ ክእለ እዩ ብትዝንሄው መገዳ ይቕጽልን ስለዚሁ መጠንቀቕታ ሃይመስለኩም በተግባር ነተጉሮ ኢና ወይ أقولني من قصة تقرأي تسلفنا أقولني سراوي تقرأي تسلفنا أقولني هز تقرأي تسلفنا من كاف قولتها مع عراري الكا من كاف موكاس كاليو مثلا مفراس حيلا خيط أنا آخر مسرع نسرعهم مزحهم تصرح زلهم من تجارن إرتراوين أنصار مثلا أنصار حوحات أنصار من قصة تقرأي أنصار سراوي تقرأي أنصار هز تقرأي جن ما ليا زي أقول مقطعتي انتهي مقطعات 500 ታውጀ ነው በተግባር ካህት ትግበሪ ሂዝ ኣብ ውሽጥ ትግራይ ተጀሚሩ ፈልጥዎ ዘለኩም ተጀሚሩ እዩ ዝስጉም ተዙይ ንኽግበሪና ንጽበነ የርና ኣብ ተግባር ንኸውዕሎ ውድብ ሕወሓት ድኽመትን ይህኪ ጠንኪር ክውፂ ገበነኛ ይተኣሰር መኸተና ዘናሽ ይተኣሰር ኣብ ደገ ዘለው እውን ስድሮ መውሽጥ ኣለው ትካላትን ይሄው መውሽጢ ይምንዛዕ ትካላቶም
ኣብ ዓፋር ዘለው ሸፋቱ ገንዘብ እናዋፁ እነሶፋ ኣባይ እኒ ፕሪንሰስ ገለ ትብል ዘላ ኣብጌል ኣብ ካናዳ እዚኣቶም ትካላትን ይህዎም እዮም ዓዲ ኣብ ትግራይ ትካላቶም ይሕረጅ ሓርጅካ ሸይጥካ ነቲ ሰራዊትና ድጋፍ ይኸውን ነቲ መንግስትና ድጋፍ ይኸውን ምክንያቱ አንጻር መኸተና አንጻር ሰራዊትና አንጻር ህዝብና ጎስጓስ ዝገበሩ ሰባት ንፈልጦም ኢና ዝርዝሮም እንሄና እንታይ ከም ዝገበሩ ንፈልጦም ኢና ነጊርናኩም ኢና ደጋጊምና ኢልናኩም ኢና ደጋጊምና ዘይዓበይና ላ ትግራይ ዘይንፈልጦ ሕወሓት ተገዲድና ጠጠው ዝበልና ኣብ ጎኒ ምስ ህዝብና ምስ ሰራዊትና ምስ ውድብና ሕወሓት ምስ ሒዝኻ ምስ መንግስትና ትግራይ ተገብረ ጀነሳይድ ግፍዒ ብናይ ሽዋውያን ብናይ ደርጋውያን ኩልና ተጋሩ ሓሪና ክንቃለስ ሰራዊትና ክንድግፍ መኸተና ክንድግፍ እዩ ዝግበአና እምበር አንጻር መኸተ አንጻር ቃልሲ ትግራይ ባንዴራና እናናሸውካ እቲ ባንዴራ ናይ ትግራይ መስዋዕት እኮ እዩ ተኸፊሉ ደም ናይ ወለድና ናይ ኣሕዋትና እኮ እዩ ስኢሉ እኮ ኣይኮነን ከም ዝተኸድነዮ ጨርቂ እኮ ኣይኮነን እዚ ካርታ እዚዩ ገይረዮ ኩሉ ግዜ ዝቃለስ ትርጉም ኣለዎ እኮ እዩ ስኢልካ ማዕተ ምስቃል እኮ ኣይኮነን እዚዩ ኣብ ልበይ ከፍ ኢሉ ዝውዕል ዝሓድር ናይ ህዝበይ መንነት ዓደይ ኢለ ዝቃለሰሉ ግን ቶም ካባይ ዝበለፁ ተሰውኡሉ ትማሊ ሕዚ እውን ዝቃለሰሉ ዘለዉ ተጋደልቲ ንዚኦም ዘይኽብር ጉሓፍ ወዲ ጉሓፍ ባንዳ ወዲ ባንዳ እቲ ወፂን የስርዓት ሕጊ ሒዚ ብተግባር ንኽውዕል ብጣዕሚ ደስ ይብልኒ ህዝቢ ትግራይ ሰራዊት ትግራይ ዳያስፖራ ትግራይ እንኳዕ ደስ በለኩም እቲ ተፀበይናዮ መዓዝ እዩ መንግስትና ውድብና ሕወሓት በግባቡ ክመርሐና መዓዝ እዩ ንዚ መኸተና ዘፍርስ ዘሎ ነቲ ጅግናና ዘዋርድ ዘሎ መዓዝ እዩ ስጉምቲ ክጅመር እናበልና ብውሽጥና ደም ዝነባዕና ሞራልና ግን ዘይወደቀ ኣብ ቃልሲ ዝቐፀልና የው ውጤት ናይቲ ቃልስና ብተግባር ተጀሚሩ ኣሎ ሒዚ ስለዚ እዩ እንኳዕ ደስ በለካ ህዝቢ ትግራይ ዓለም ሙሉእ ዘለካ ዳያስፖራ ይኹን ኣብ ውሽጢ ዘለካ ይኹን ሰራዊት ትግራይ ከመይ ከም ነኽብረኩም ከመይ ከም ንፈትወኩም ዳያስፖራ ኩሉ ግዜ ንስኹም እንታይ ዓይነት ክብሪ ከም ትገብሩልና ይፈልጥ እያ ሰራዊት ትግራይ ትኽብሪ ግን ንኣኹም እዩ ዝግባእ ትኽብሪ ንኣኹም እዩ ዝግባእ ሰራዊት ትግራይ ንስኹም ኢኹም ነቲ ብሰማይን ብባይታን ሓዊ ሒዙ ዝመፀ ንትግራይ ንህዝብና ጠቕላላ ከጥፍእ ንስኹም ኢኹም ዋጋ ከፊልኩም ኣብቲ ባይታ እዎ ንሕና እውን እምባስታት ዕፂና ዲፕሎማሲ ጠናኺርና ተቃሊስና ንዓለም ትግራይ ኣቢልና እያ ባንዴራታት ትግራይ ኣብ ዓለም ክስቀል ጌርና እያ ኢና ሓቅኹም ይርደአኒ እዩ ስለዚ ተብ ደገ ተቃለሰ እውን ኣይተቃለሰን ኢለ ዘናእሱ ዘለኹ ይመስለኩም ልክዕ እዩ ግን ቀንዲ ብሓዊ ተፈተነ ንስኹም ኢኹም ሰራዊት ትግራይ ንስኻ ኢኻ ህዝቢ ትግራይ ንዙይ ዝውድብ ንዙይ ዝመርሕ ህዝባዊ ወያነ ሓርነት ትግራይ ንኽፍተን ንኽፈርስ ዘይተገምጠለ እምኒ የለን ዘይተፍሓረ ጉድጓድ የለን ሽርሒ ጉርሒ ዘይተገብረ ጉድ የለን ኣብ ውድብ ንምፍራስ ሰራዊት ትግራይ ንምፍራስ ህዝቢ ትግራይ መርሓ ዘይብሉ ንምቕራይ ኣወራድባና ዓቕሚ ዘለዎ ኣመራርሓና ዓቕሚ ዘለዎ ውድብና ህዝባዊ ወያነ ሓርነት ትግራይ ዝተኻየደሉ ሽርሕን ጉርሕን ብተጋሩ ባንዳታትን ብፀላእቲ ደርጋውያንን ብነጥለባሽን ርኢናዮ 5 ዓመት ፈረቓን ሙሉእ መጨረሹ ግን ስዒርና ክንወፅእ ጠንካራታት ዝኾነ ሕግታት ፀዲቑ ኣብ ተግባር ተጀሚሩ ኣሎ ትዝርዝሩ ትፅሑፍ ተደሊኹም ክንዝርግሐልኩም ኢና ነገር ግን እዚ ኣብ ተግባር ንኽውዕል ብሓፂን መገዲ ሒዙ እውን ኣብ ደገ ዘለኹም ይኹኑ ኣብ ውሽጢ ስነ ስርዓት ገበሩ መንእሰይ ትግራይ ይጋደል ክጋደል ከዓ ግድን እዩ ግዴታና እዩ ንህዝቢ እስራኤል ረዩሎ ልዕሊ 5 ወርሒ ናብ 6 ወርሒ ተፀግዐ ጥንሲ ዝሓዘት እስራኤላዊት ካብ ኣሜሪካ ጥንሳ ሰዲዳ ንእስራኤል ከይዳ እያ ተጋዲላ ኣብዚ ናይ ሒዜ ዘለኩም ዘለኹ ሓንቲ እስራኤላዊት 5 ወርሒ ሕሊፋ ናብ 6 ወርሒ ተፀግዐ ጥንሲ ዝሓዛ ጥንሳ ንዓደይ ከይደ ህይወተይ ክኸፍል እየ ክጋደል እየ ኢላ ጥንሳ ውሪዳ ልክዕ ብሃይማኖት ነውሪ እዩ ይርደአኒ እዩ ግን ንሱ ይፅንሐኒ ንዓደይ ከይደ ከድሕን ኢላ ካብ ኣሜሪካ ከይዳ ተጋዲላ ካብ ወፃኢ ካብ ካሊእ ሃገራት ከይዶም ተጋደሉ
ኣለውና እዮም ኣብቲ ናይ 17 ዓመት ኣብቲ ናይ ሒዙ እውን ከምኡ ከም እንዳጋጣሚ ኣብቲ መሪሕነት ንምንታይ እዩ ዘይጥንክር ዝበልኩ ጀናፍ ሳማጅስ ክብሪ ዘለኒ ካብ ኣሜሪካ ስድርኡ ገዲፉ ናብቲ ሓዊ እዩ ኣትዩ 2013 ናብቲ ሓዊ ካብ ኣሜሪካ ካብ ምቹው ቦታ ከይዱ መስዋዕቲ ክኽፍል ንህዝበይ ንዓደ ኢሉ ሕዚ እውን ኣቦቶ ኣሎ ኣብ ዓዲ ኣሎ ትካላት ክባላሾ እንተሎ ግን ክንወቅስ ዘለና ግን ስርዓታዊ ዘለዎ እዩ ክፈርስ ዘይኮነስ ክጥንክር ልኡኻት ናይ ፀላእትና ውሽጥና ኮይኖም ዝሕምሱና ዩቱበራትን ፌስቡከራትን ቲክቶከራትን ኣብ ውሽጥና ኮይኖም ኣብ ደገ ኮይኖም ከፍርሱ መኸተና ሓይልና ሞራል እናሰወሩ ገንዘብ እናዋፅኡ ንሸፋቱ ኣብ ሰራዊት ትግራይ ተኽሱ ዝኸፍቱ ደጋጊሞም ኣብ ዓፋርን ኣብ ፀለምትን ዘለው ነዚኦም ድጋፍ እናገበሩ ዝፀንሑ ዝርዝሮም እውን እኒሄና እዩ ዝሓለፉ ግዜታት ኣብ ተፈላለየ ማሕበረ ሚድያ ኣብ ደደቢት ይኹን ኣብ ካልኦት ሚድያታት እናገለፅክዎ መፅየ ኣነ ምስቶም መቃልስተይ ከምዚ እንዳጋጣሚ ናብ ደደቢት ኣብ ቀረባ ግዜ ክምለስ እየ ብዚ ኮይነ ፀኒሐ ሓቂ ንምዝራብ ክምለስ እየ ኣንቱም ደደቢት እናደገፍኩም ዝመፃኹም ቀፅሉሉ ደደቢት ለምቅረ 100,000 መንበርስ ወይ ድማ ሰብስክራይበር በፂሑ ኣሎ ብጣዕሚ ክሪቲካል ታይም እዩ ነይሩ ከም ትፈልጥዎ 11 ዩቱብ ቻናል ደደቢት እኒ ጌታቸው እኒ ጻድቃን ምስ ማይክ ሃመር ናይ ኣሜሪካዊ ኣዛሪቦም መዕፅዮም እዮም ንምንታይ ደደቢት ኣብ መሓውር ናይ ሰራዊት ኮይና ምስ ህዝባ ኮይና ተቃሊሳት ጉድ ዘቃልዐትን ናይ እኒ ጌታቸው ናይ እኒ ጻድቃን ኣካይዳ አንጻር መኸተና አንጻር ህዝብ ትግራይ ዝፈሸለትን ሚድያ ስለ ዝኾነት እያ ኣነ ክወፅእ ተለኹ ብራዘር ሃይለ ክወፅእ ተሎ ናይ ባዕልና ንጥቀመሎም ቃላትን ሓደ ነገራትን ፐርሰናል ኣካይዳናን ዘይክስማዕምዐኩም ይኽእል ይገልገሎ ኢኹም ደቂ ሰብ ኢና ክንጋገ ንኽእል ኢና ግን ቃልስና ንፁር እዩ ንህዝብና ክስዕር ሰራዊትና ክስዕር ኩሉ ግዜ ተሰለፈ ኮይኑ እዚ ኣሚንኩም ከዓነየ ንደደቢት 100,000 ንክሓልፍ ሰብስክራይበራት ናይ ኩናት ይኹን ናይ ዕጥቂ ናይ ዝኾነ ነገር ከም ድሌትካ ሒዘ ኣብ ዩቱብ ንክዝርጋሕ ብደደቢት ከምዚ ገርኩም ድጋፍ ዝገበርኩም ከምዚ እንዳጋጣሚ ታንኪ ክብለኩም ይደለ ኣብ ፌስቡክ እውን ሰቂለ ኣለኹ ሶቲ ሰብስክራይብ ምግባር ደደቢት ኣባላት ንምብዛሕ እቲ ሚድያ ፈጢኑ ናብ ኩሉ ንክበፅሕ ንምግባር እዩ ፋይናንሻል ሓገዝ ተትገብሩ እውን ብጣዕሚ ነሰሰሪ እዩ እቲ ሚድያና ክዓቢ ስለ ዘለዎ እዚ ኢለ ናይ ትግራይ ይወልካም ቸመይ ኦፍ ኮርስ ናይ ትግራይ ጉዳይ ታንኪ ዩ ካሳ ናይ ትግራይ ጉዳይ ኣነ ዝነገረኩም ዘለኹ ሒዙ እውን ብጌጋ ኢንፎርሜሽን ትሕልፉ አንጻር መከተና ትንቀሳቀሱ ግደፉ ንህዝብኩም ንሰራዊትኩም ንመንግስትኩም ይቕረይታ ኢልኩም ተሰለፉ ሒዙ እውን ፃውዒት ተገይሩልኩም እዩ ሒዙ ግን ሕጊ ከዓ ወፂኡ እዩ ካብ ሒዙ ንድሓር እትገብርዎ ጥፋት እትገብርዎ ነገራት ክትመሓሩ ከይመስለኩም ኣይፈለጥኩን ነይረ ኣይተረድአን ነይሩ ኣይረእኽዎን ነይረ እቲ ሕጊ ኢልኩም ክተምልጡ ከይመስለኩም ስለዚ ዓለም ሙሉእ ዘለካ ትግራዋይ ቅሰን ቃልስኻ ቀፅል መትከላዊ ኮይንካ ቀፅለሉ ዓድኻ ናፃ ውፅእ ምስ ሰራዊትካ ተሰለፍ ምስ ህዝብካ ተሰለፍ መንግስትካ ደግፍ ኣጠናኽር ውድብካ ናብ ሓደ መፂኻ ሒዙ እውን ዕሰል ነጥለባሽ ይጥፋእ ባንዳ ይጥፋእ ስርዓት ብልፅግና ይተኣለ እዚ ንክግበር ኣብ ጎንካ ተሰለፈ ሓይሊ ብዙሕ እዩ እኒሄ 360 ዲግሪ ክዓፅወካ ዝበለካ ናይ ኦሮሞማ ብልፅግና ኣብቂዑ እዩ ጠጠው ኢሉ እዩ ህዝቢ ኣለካ ኣብ ጎንኻ ህዝቢ ኣምሓራ ህዝቢ ኣለካ ኣብ ጎንኻ ህዝቢ ኤርትራ ህዝቢ ኣለካ ኣብ ጎንኻ ኩሉ ግዜ ህዝቢ ሱዳን ዓፋር እውን መፅኡ ኣሎ ናባኻ ናይ ኦሮሞ ህዝቢ እውን ይስለፈሎ መሳኻ እዚ እንድሕር ኮይኑ እንታይ ዘድልየና ሒዚ ስምረት ናብ ሓደ መፂና ሰሚርና ቃልሲ መንግስትና ደጊፍና ኣብ ጎደሎታቱ እናወቀስና ተጠናኺሩ ክወፅእ ግን ነዳኽም ዘይኮነስ ነጠናኽር ትግራይ ኮይንካ ትግራዋይ ከዓ ምግዳሊ እምበር ሃዲምካ ናብ ፀላእቲ ከይድካ ብጎቲም ካራ ተሓሪድካ ትሞተሉ ኣዴኻ ተንውዐሉ ትክክል ኣይኮነን እዚዩ ኣንቱም ትድብቑ ዘለኹም ከይጋደሉ ኣንቱም ብደገ ኮይንኩም ገንዘብ እናሰደድኩም ክሕቡእ ትገብሩ ዘለኹም ንስኻትኩም ንሱ እዚ ንባዕሉ ወንጀል ምዃኑ እውን ከምዚ እንዳጋጣጠሚ ኣብቲ ወፂኡ ዘሎ ሕጊ ዓንቀፃት ተገሊፁ ስለ ዘሎ ንስኹም እውን ወንጀለኛታት ከም ዝኾንኩም ከምዚ እንዳጋጣሚ ከተሓባብረኩም ይደሊ
ግዴታና እዩ ሒዚ ክንቃለስና ዓድና ምስ ህዝብና ግዴታና ኣብ ባይታ ዘሎ ካነየ ግዴቱ እዩ ክጋደል ግዴታ ካዩ ንሕና ንቃለስ ዘለና ቃልሲ ግዴታና ስለ ዝኾነ እዩ ሓራ ክነውፅእ 40% መሬት ትግራይ ኣብ ፀላኢ ዘሎ ዝሰዓስ እዩ 40% ብሚልዮናት ዝቁፀር ህዝብና ይሳቀዩ ዘሎ ሒዚ እውን ብፀላእቲ እዚ ከዓ በጢስና ብቃልሲ ኢና ክነውፅኦ እምበር ለሚና ቀባጢርና ብዲፕሎማሲ ብገለ ዝውዳእ ነገር ኣይኮነን ዲፕሎማሲ ንሰርሖ ሃገረ ትግራይ እዩ ዲፕሎማሲ ንዕብዮ ምስ ጎረባብቲ ሃገራትን ክልላትን ኢና ምስ ስርዓት ግን ብዲፕሎማሲ ዘይኮነ ብቅልፅምካ እዩ ብሓይልካ እዩ ስለዚ ኢኻ ክትጋደል ዘለካ ፈሪሕካ ተሸጉጥካ ተምልጠሉ ጉዳይ የለን ድሕሪ ሒዙ ተጋደል ተበገስ ተቃለስ ናበይ ሽጉጥ من يخبر سخاتكم قارسنا تواخنوا حزبنا يساقي زلو حزبون ካብ ስቃይ መከራ ካብ ሞት ኣይወፅን ነዚ ህዝብ እዚ ክተድሕን ትጋደል ግዳይ ተኻዩ መን ክጋደልካ ኢኻ ደሊኻ ወዲ መን ክስዋ ወዲ መን ክነብር እዩ መን ተሸጉይቲ ፅባሕ ንጎ ክሽምጥጣ ከም ገይሾ መን ይኽፍት መላ ፅባሕ ከም ትግራዋይ ኮይኑ ውላድካ ሒዚ ደቢቕካ ኣዲስ ኣበባ ኣብ ካሊእ ወፂኻ ደቢቕካ ፅባሕ ንጎ ኸ ቅድሚት ወፂኻ ንስኻ ትግራይ ኣነይ ናተይ ያሕትለና ከምኡ ዝበሃል ነገር የለን ነቶም ስድራ ስዋኣት ተናሽ ዝፀንሕካ እታ ገመድ ሒዚ ኣብ ክሳድካ ክትዓልብ እያ መሸንቅቆ መፅያ እያ ንኸተና ናናስካ ዝመፃኻ ስርዓት ብልፅግና ክተስፋሕፍሕ ኣብ ትግራይ እናገበርካ ዝፀናሕካ መዓልቲ ካውቅዑ ኣሎ ሒዚ ሕግን ስርዓትን ኣብ ትግራይ ንክኽበር ሕግታትካ ተወሳኺ ፀዲቑ ኣሎ ከሪር ዝኾነ ድሕሪ ሒዚ ኣብ ትግራይ ውሽጢ ኮይንካ ቀበጥበጥ የለን ባንዴራና ክተናሹ መኸተና ክተናሹ ውድብና ክተናሹ መንግስትና ክተናሹ ሰራዊትና ክተናሹ ኣዶታትና ክተናሹ ኣይፍቀድን ድሕሪ ሒዚ ኣይፍቀድን ጠቕላላ መን ኣይትጋደሉ እናበልኩም ተዋፍር ዘለኹም ካነየ ወንጀለኛታት ኢኹም ግዴታና ምዃኑ ሲ ክትፈልጥዎ ኣለኩም መንእሰይ ትግራይ ግደይቱ እዩ ክጋደል ናበይ ክትሽጉጥዎ ናበይ ክትሓውዎ ካብ ምግዳል ክትህድሙ ከይጋደል ትህድሙ ትሰርሑ ዘለኹም ባንዳታት ፅባሕ ንጎ መጥፊኢትኩም ስርዓት ብልፅግና እንታይ ከም ትገብረኩም ንፈልጣ ኢና ብልፅግና ኣየውሕሰኩም ብልፅግና ኣየንብረኩምን ሰሚርና ጠንኪርና ቃልስና መዋፅኦና ንፁር እዩ ተጋዲና ንፀላትና ንስዓር እዩ ካሊእ ምንም ኣማራጭ የብልና ምሳና ዝስለፍ ሓይሊ ብዙሕ እኒሄ ፋኖ እኒሄ ናይ ዓፋር እኒሄ ናይ ቅማት እኒሄ ናይ ኣጎብ እኒሄ ኤርትራ ብዓብዩ ሰራዊት ኤርትራ ሰራዊት ሱዳን እዚ ኩሉ ኣብ ጎና ዝስለፍ ሓይሊ እዩ ናይ ኦላ ሓይሊ እኒሄ እዚ ኩሉ ዓቕሚ ግን ኣብ 2013 ኣይነበረን ኣብ ጎንና እዚ ኩሉ ኣብ ጎና ተሰሊፉ ዘሎ ሓይሊ ሓደ ዕላማ ስለ ዝሓዝና እዩ ናይ ስርዓት ናይ ደርጋውያን ንኽእለ ንሓዋሩ ብሓደ ሓቢርና ንምክቶ ንቃለሱ ስለዚ ኣብ ትግራይ ዘሎ መንእሰይ ንምንታይ ዝጋደል ንምንታይ ዝግደድ መን እዩ ዘግደካ ኣእምሮካ እዩ ዘግደካ እኮ ኣእምሮካ ከጥፈካየ እናበለካ ፀላኢኻሲ ትማሊ ንሕና ዝኮረይና መንግስቲ ትግራይ ንምንታይ እዩ ተለይሉ መንእሰይ ትግራይ ናብ ትዕልሚ ተእትዩ ዘየሰልጠኖ ወታደራዊ ስልጣነታት ዘይወሰደ ንምንታይ እዩ ኢልና ኢና ወቂሽና መንግስቲ ትግራይ 2013 ዘየዳለ ወይ ኢና ወቂሽና ሒዚ ግን ተዳለው ንዑብ ትበሃል ኣለኹም ፃውዒቱ ተገይሩኩም ዘሎ ፀላኢ ከጥፈና ይዳሎ ኣሎ ይኸበና ብሒዙ እውን ኣይድቅስን ንዚ ከዓ ነይአይ ልቢ ጌርካ ተለልካ ተዘጋጅካ ፀኒሕካ ትምክቶ እምበር ሓቢእካ ምሊጥካ ፈሪሕካ ተሸጉጥካ ፅባሕ ንጎ ትሓልፈሉ እዩ ማለት ጌጋ እዩ ስለዚ ኢና ንቃለስ ዘለና ኣንቶም ኣብ ደገ ኮይንኩም ተዓፍሩ ዘለኹም ተዓብዱ ዘለኹም ከይድካ ተጋደል ከይድካ ይጋደል ኣለኹ ኣነማ ክንዲ ኣነ ዝጋደል ዘለኹ ርብዒ ተጋደሉ ተቃለሱ እሞ ድሕሪኡ ሰውት ኮይንኩም ወይ ድማ ኣንስቲ ኮይንክን ነትን ጋሕታናት ዓዲ ዓረብ ኮይንክን ደጋጊምክን ቪድዮ ክሊፕ እናሰራሕክ እናተይ ዓፍራ ዘለኽን ኣርያና ግን ናሓትክን ስድራ ይኹን ናሓተይ ስድራ ኣብቲ ባይታ ዘለዉ ክጋደሉ ግደይቶም እዩ ስድራኽን ክትሕባ ኣይትኽእላኒተን የለን ኣይከኣልን ስድራኹም ክትሕብኡ መናእሰይኩም ክትሕብኡ መን ክጋደልኩም ኢዳለኹም መን ይክቃለሰልኩም ወዲ መን ይክጋደል ወዲ መን ይክሕባእ ማዕረያ ዘየጋደለ የጋደል ሰዓት እዩ ትዘጋደለ እውን ይቐፅለሉ ቃልሱ እዚ እዩ ዝኒአ ፃውዒት እስራኤል ሕተትዎ እንታይ ይገብሩ ማደተሩ እዩ ምግዳል ኣብ እስራኤል ኣብ ትግራይ እውን ማደተሪ ምግዳል ኣዋጅ ይወፅእ ማደተሪ ኩልኻ ትጋደል ቀልዲ የላ ኩልኻ ትጋደል ማዕረ
معرة واقع تخفل معرة تنبر الله تقرأي نخلها معرة بالسحكة تنادي لكن تشوفي كات حبي خات أنيحنا صباح نقول خانية لأنه كله خين كات تقرأي نتتقال لي نناشخها نسخة خمدة كات عندنا تقرأي يلا سلازيو أبدأ خوينا مخاتنا يجون زرخصو زلوا زناشو زلوا أوش زلوا حتى جنتهم يورث يحرج نعم من ساوتكال لا سراويتكال يغير سنكر سراويتنا مجزي خون شيتك خري المقطعات زي كان نفتقر حقتات وطير له منقص تقراي أو زي سرح صريحو أو زي يوت جنات ترئينا ذلو ودمنا واحد تنكيرا بموصا دسيب لنا أو وش ذلو حد نقزات جن حزبون تاريم يوصلنا بالطرفه صبق هناتات ذلو تقراي إن كلها دياسبرا تقراي بقى تسرحها قاعد اسفلك حق المزرعه قاعد اسفلك نحن زي سمي خايو أب تقراي حدش أواج وصي حزب بتقواري تقبر الله اللهم السلام كلي بتعمل يزفتوكم كم تلم لي بتعمل يزفوركم ياو كل جزء كم تعرضوا لكم أيهم كارسنا وعنا حدنا هم نسيرس أين تعرض نعتقر كل جزء ساعتنا ثم واقع ضفنا ذا لو نحيز واقع خفية بتحدش حق وقت ذا أنا بتعمي ده شيء بتعمي تحبينا بك بتعمي من قستي ملسنا بنا تقالسنا قاسي أب تقبر حيز خنري خانية توت إذن حقي أب تقبر تجمع من تقرأ بتعمي دس بالنجار ناي تي بي اس ناي كالت هات أب تقرأ كوينام كفرسنا صور حزنور أكلت إتي مات إذن هي سجمتي بتعمي نقعد ولكم دياسبرا تقرأ بتعم تحبنوا أيهم من قصنا صرحوا ذل صرح حتى الجزء تحبن تقرأي جيجنا زخانة حزبي جيجنا زخانة سراويت النهي كافت بيتا جيجنا زخانة مريحنا كان بتقار حزي جميرو لير ينالو سداديو نقعد ولكم دقاقيمة سلبريت غورو تقرأي السعرية تقرأي السعر الله أيهم أيونا وبزل لهم السلام كل اللي يغني اللي داني واتساب دولة اللي خدني لستاك سامر بروجرامات نوت لنا دقات أموين أسرح حزم الله زلهم دحانوا عالو بأمريكا زلهم دحان حضور بتقرأي زلهم بإرتراض زلهم كلهم وقناتنا يغني اللي لما تعمل ظهوركم تعمل فتوكم كم تلم داي أنتوا كل جزء زلوا تشاو